ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ሎሚ ቀዳም 26 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከፍልም። ፕሬዚደንት ኢሳያስ ኣፈወርቂ ካብ ናይ ደቡብ ኣፍሪቃ መገሽኡ ተመሊሱ። ኣብ ንኡስ ዞባ ባረንቱ ንሓረስቶት ኣልማዕቲ ጀራዲን ኣብ ምድላው ባህርያዊ ድኹዒ ዘተኮረ ኣስተምህሮ ተዋሂቡ። ኣብ ዞባ ማእከል 141 መንእሰያት ብምሕደራን መሪሕነትን ሰልጢኖም። ቻይና ገስጋስ ምዕባለታት ሃገራት ኣፍሪቃ ንምድጋፍ ተበግሶ ከም ትወስድ ፕሬዚደንት ሺ ጂንፒንግ ሓቢሮም። ሰራዊት መንግስቲ ሶማልያ ቀንዲ መናሃርያ ጉጅለ ኣልሸባብ ንዝኾነት ከተማ ከም ተቖጻጸረ ኣፍሊጡ። መንግስቲ ኒጀር ኣምባሳደር ፈረንሳ ውሽጢ 48 ሰዓታት ክወጽእ ኣዚዙ። ፕሬዚደንት ኢሳያስ ኣፈወርቂ ካብ 22 ነሓሰ ናብ ሪፓብሊክ ደቡብ ኣፍሪቃ ዝገበሮ መገሻ ዛዚሙ ሎሚ ኣብ ሰዓታት ድሕሪ ቀትሪ ተመሊሱ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሲሪል ራማፎዛ ኣብ 24 ነሓሰ ከተማ ጆሃንስበርግ ኣብ ዘእንገደቶን ዕድመ ዝተገብረሎም መራሕቲ 65 ሃገራትን ሓለፍቲ ኣህጉራውያንን ዞባውያን ውድባትን ኣብ ዝተረኽብሉን ኣኼባ መሻርክቲ ሃገራት ብሪክስ መርገጺ ኤርትራ ኣብ ህልው ዘይፍትሓዊ እንኮ ቀጽራዊ ዓለማዊ ስርዓትን ኣዕናዊ ሳዕቤናቱን ዘነጽር መደረ ኣስሚዑ። ጎኒ ጎኒ እዚ ኣኼባ ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ፣ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዴት፣ ቀዳማይ ሚኒስተር ጫድ ሳልሕ ኬብዛቦ ከምኡውን ሚኒስትራት ጉዳያት ወጻኢ ቤላሩስን ቬኔዙዌላን ብተናጸል ኣብ ዝገበሮ ርክባት ኣብ ምምዕባል ክልተኣዊ ዝምድናን ምትሕግጋዝን ከምኡውን ሓባራዊ ኣገዳስነት ኣብ ዘለዎም ዞባውን ዓለማውን ጉዳያትን ምዕባለታቱን ዘተኮረ ዘተ ኣካይዶም። ምስ ፕሬዚደንት ሳልቫ ኪር ማያርዲትን ቀዳማይ ሚኒስተር ሳልሕ ኬብዛቦን ኣብ ዝተኻየደ ዝርርብ ብተወሳኺ ግጭት ሱዳን ደው ንኽብል ጎረባብቲ ሃገራት ሱዳን ዝጀመሮ ጻዕሪ ብዝሓየለ ክደፍኣሉ ኣብ ዘኽእል መዳያት ዘትዮም። ኣብቲ ርክባት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመርን ተሳቲፎም ነይሮም። ብዘይካዚ ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽን ኣብ ከባቢ ከተማ ጆሃንስበርግ ኣብ ዝተደኮና ትካላት ዑደት ድሕሪ ምክያድ ብዛዕባ ንጥፈታተን ምስ ኣካየድቲ ስራሕ ተዘራሪቡ። ቤት ጽሕፈት ሚኒስትሪ ሕርሻ ንኡስ ዞባ ባረንቱ ኣብ ምድላው ባህርያዊ ድኹዒ ክኽተልዎ ዘለዎም ኣገባባት ዝምልከት ንሓረስቶት ኣልማዕቲ ጀራዲን ኣስተምህሮ ሂቡ። ኣብ ንኡስ ዞባ ባረንቱ ሓላፊ ልምዓት ዲጋታትን ምእላይ ወሓይዝን ኢንጂነር ጉርጃ ወረደ ውሑስን መኣዛዊ ዘለዎ ውሕስነት መግቢ ንምርጋጽ ባህርያዊ ድኹዒ መሰረታዊ ባህርያዊ ሃብቲ ምዃኑ ጠቒሱ፣ ኣብ ዝሓለፈ ዓመታት ብብዙሕ መገዲ ምድላው ድኹዒ ክካየድ እኳ እንተጸንሐ፣ ኣሉታዊ ሳዕቤናት ስለ ዝነበሮ ብሚኒስትሪ ሕርሻ ተበጋጊሱ ዘሎ ባህርያዊ ድኹዒ ካብ ቀረብን ሃልኪ ግዜን ዝሓሸ ኮይኑ ተረኺቡ ስለ ዘሎ ሓረስቶት ክኽተልዎ ተላብዮም። ክኢላ ምዕቃብ ማይን ሓመድን ንኡስ ዞባ ባረንቱ ኢንጂነር ኣዘኪያ ኣልፈዮ ብወገኑ፣ ፍርያምነት ሓመድ ሃገርና ብዝተፈላለየ ኬሚካላዊ ድኹዒ ተበላሽዩ ስለ ዝርከብ፣ ናብ ንቡር ንምምላሱ ብከባቢና ዝርከብ ጥረ ነገራት ብምጥቃም ባህርያዊ ድኹዒ ብምድላው ፍርያምነት ሓመድን ምኽዕባት እቶትን እቶታውነትን ሕርሻ ክብ ንምባሉ ሓረስቶት ኣልማዕቲ ጀራዲን ምስ ክኢላታት ሕርሻ ብምውሃድ ክነጥፉ መኺሮም። ሓረስቶት ዝጥቀምሎም ባህርያዊ ድኹዒ ብኣፍልጦ ሰብ ሞያ ሕርሻ ዝተሰነየ ምስ ዘይኮነ እውን ኣብ ሕርሻዊ ምህርትን ትሕዝቶ ሓመድን ኣሉታዊ ሳዕቤን ከኸትል ከም ዝኽእል ብምሕባር፣ ኢንጂነር ኣዘኪያ ንቕሓት ሓረስቶት ኣብ ተጠቃምነት ባህርያዊ ድኹዒን ብምሕባር፣ ኣልማዕቲ ጀራዲን ባረንቱ ምድላው ባህርያዊ ድኹዒ ዝተዋህቦም ኣስተምህሮ ናብ ካልኦት ከሰጋግርዎ ኣተሓሳሲቦም። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ድማ፣ ቤት ጽሕፈት ሚኒስትሪ ሕርሻ ብክልሰ ሓሳብን ግብርን ዝሃቦ ኣስተምህሮ ኣብ ግብሪ ውጽኢቱ ተራእዩ ኣብ ካልኦት ምምሕዳራት ከባቢ ክወሃብ ኣዘኻኺሮም። ተሳተፍቲ ኣስተምህሮ ኸኣ ኣብ ምድላውን ረብሓታትን ባህርያዊ ድኹዒ ዘተኮሮ ዝተዋህቦም ኣስተምህሮ ብዝለዓለ ክሰርሕሉ ምዃኖም ብምርግጋጽ፣ ተመሳሰልቲ መደባት ብዝሰፍሐ ክድፋኣሉ ዘለዎም እምነት ገሊጾም። ሃማመተኤ ዞባ ማእከል ካብ 22 ካልኣይ ደረጃ ኣብያተ ትምህርቲ ዝተዋጽኡ 81 ደቂ ኣንስትዮ ዝርከቦም 141 ተምሃሮ ብምሕደራ መሪሕነት ናይ ሓደ ሰሙን ስልጠና ሂቡ። ብ25 ነሓሰ ዝተኻየደ ስነ ስርዓት ምምራቕ ሓላፊ ሃማመተኤ ዞባ ማእከል ኣቶ ሳምሶን ክፍለ ሰልጠንቲ ቀዲሞም ሲቪካዊ ስልጠና ናይ ፊት ተውራሪ ሕመረትን ማእከላይ ደረጃ ካድርን ስልጠና ዝቐሰሙ ምዃኖም ብምሕባር ኣብ ኩላተን ኣብያተ ትምህርቲ ኣካየድቲ ኣካል ብምዃን ከምኡውን ኣብ ዝተፈላለያ ክለባት ከም መሪሕ ሚኒ ሚድያን ክለብ መጻሕፍትን ብንጥፈት ክሰርሑ ምዃኖም ኣነጺሮም። ሓላፊ ፖለቲካዊ ጉዳያት ህግደፍ ዞባ ማእከል ኣቶ ኢዮብ ኣርኣያ ብግዲኡ ሰልጠንቲ መንእስያት ካብ ሕሉፍ ሃብታም ታሪኽ ሕብረተሰብ ብምውካስ ቀለስቲ ኩሉ ዝውጠኑ ልምዓታውን ትሕተ ቅርጻውን መደባት ምዃኖም ኣገንዚቦም። ኣቦ ወንበር ሃማመተኤ ኣቶ ሳላሕ ኣሕመዲን ኣብ ዘስምዖ ቃል ከኣ መንእሰያት ሃዋርያ ለውጢ ኣብ ምዕባለን ብልጽግናን ሃገር ምዃኖም ተረዲኦም ቀሲሞሞ ዘለዉ ስልጠና ምሕደራን መሪሕነትን ብግብሪ ክሰርሕሉ ተላብዮም። ሰልጠንቲ ከኣ ብኣብነት ዝጥቀሱ ዓርከ መዘና ኣብ ምምልማል ካብኣቶም ዝሕተት ዘበለ ክፍጽሙ ቃል ኣትዮም። ኣብ ንኡስ ዞባ ዓዲ ዃላ ንወነንቲ ትካላት ወሃብቲ ኣገልግሎት ኣብ መንጎ ኣስራሕን ሰራሕተኛታትን ክህሉ ዘለዎ ዝምድና ዝምልከት ኣስተምሮ ብ18 ነሓሰ ኣብ ኣዳራሽ ዓዲ በጊዖ ተዋሂቦም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ሓላፊ ኣሃዱ ዕዮ ኣቶ ረዘነ ወልደ ኣምላኽ ዕላማ ዕዮ ኣብ መንጎ ሰራሕተኛታትን ኣስራሕትን ሰላማዊ ዝምድና ክህሉ ብዝሓየለ ከም ዝሰርሕ ብምሕባር፣ ሓደ ሰራሕተኛ ብውዕል ናይ ክልተ ተወዓልቲ ፍሉጥ ደሞዝ ክህልዎ ከም ዝግባእ ጠቒሱ፣ ሰራሕተኛን ኣስራሕን ውዕል ምስ ዘፍርሱ ብመሰረት ሕጊ ዕዮ ከም ዝዳነዩ ሓቢሮም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ሓላፊ ኢንስፔክሽን ኣቶ ደሳለ ሓድሽ ብወገኑ፣ ኣብ ወሃብቲ ኣገልግሎት ይኹን ወነንቲ ትካላት ቁጽጽር ከም ዝግበር ጠቒሱ፣ ካብ ስራሕ ዝብገስ ጉድኣት ኣብ ሰራሕተኛ ይኹን ኣስራሒ ቁጠባዊ ሃስያ ስለ ዘስዕብ፣ ወነንቲ ትካላት ሓደጋ ንኸይወርድ ንድሕነትን ጥዕናን ኣብ ዝጥቀሙሉ መሳርሒታት ማሽን ጥንቃቐ ከዘውትሩ ኣዘኻኺሩ። ተሳተፍቲ ብግዲኦም ክግበር ኣለዎ ዝበልዎ ሃናጺ ርእይቶታት ኣቕሪቦም። ቀጺሉ ዝቐርብ ክቡራትን ክቡራንን ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይና ኢንዱስትሪያዊ ምዕባለ፣ ዘመናዊ ሕርሻን ትምህርታዊ ብቕዓትን ሃገራት ኣፍሪቃ ንምድጋፍ ተበግሶታት ከም እትወስድ ፕሬዚደንት ሺ ጂንፒንግ ሓቢሩ። ፕሬዚደንት ሺ ነዚ ዝገለጸ ጎኒ ጎኒ እቲ ኣብ ከተማ ጆሃንስበርግ ደቡብ ኣፍሪቃ ዝተኻየደ ዋዕላ መሻርክቲ ሃገራት ብሪክስ ንቻይናን ኣፍሪቃን ብዝምልከት ኣብ ዝተኻየደ ርክብ እዩ። ጽኑዕ ኣፍሪቃዊ ውህደት ከምኡውን ዘመናውነት ቻይናን ሃገራት ኣፍሪቃን ንቁጠባዊ ዕብየት ዓለምናን ንኣህጉራዊ ፍትሕን እወንታዊ ጸዓት ከም ዘበርክት ከም ዝኣምን ከኣ ፕሬዚደንት ሺ ሓቢሩ። ህዝባዊት ሪፓብሊክ ቻይና ንኣፍሪቃ ቀዳመይቲ ናይ ንግድ መሻርክትን ራብዐይቲ ምንጪ ወፍርን ምዃና እዮም ጸብጻባት ዝጠቕሱ። ሰራዊት መንግስቲ ሶማልያ ብመሻርክቲ ሓይልታት ተደጊፉ ብዘካየዶ ሰፊሕ ስርሒት ቀንዲ መናሃርያ ሽበራዊ ጉጅለ ኣልሸባብ ኣብ ማእከል ሸነኽቲ ሃገር ንዝኾነት ከተማ ከም ተቖጻጽራ ትማሊ 25 ነሓሰ ኣፍሊጡ። በቲ ዝተኻየደ ስርሒታት ብርክት ዝበሉ ሽበራውያን ከም ተቐትሉ ከምኡውን ብርክት ዝበለ ኣጽዋር ናይቲ ሽበራዊ ጉጅለ ከም ዝዓነወ ኣዘዝቲ ሰራዊት ሶማልያ ሓቢሮም ኣለዉ። እቲ ዓወት መቐጸልታ ናይቲ ዓመቱ ኣቑጺሩ ዘሎ ሰራዊት መንግስቲ ሶማል ምስ መሻርክቲ ሓይልታት ብምትሕብባር ዘካይዶ ዘሎ ስርሒት ምዃኑ እዩ ተገሊጹ። መንግስቲ ሶማልያ ኣብ መፋርቕ ዝሓለፈ ዓመት ኣንጻር ኣልሸባብ ወግዓዊ ኲናት ከም ዝኣወጀ ጸብጻባት ይገልጹ። ሽበራዊ ጉጅለ ኣልሸባብ ብዝወርዶ ዘሎ ስዕረት ሓያሎ ተቖጻጺርዎ ዝነበረ ከባቢታት ማእከላይ ሸነኽ ሶማልያ ክርሕርሖ ተገዲዱ ከም ዘሎ እዩ ዝሕበር ዘሎ። መንግስቲ ኒጀር ንኣምባሳደር ፈረንሳ ኣብ ሃገሩ ኣብ ውሽጢ 48 ሰዓታት ክወጽእ ትማሊ 25 ነሓሰ ኣዚዙ። ፈረንሳ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ ብምኽሳስ እዩ መንግስቲ ኒጀር ነቲ ስጉምቲ ወሲዱ ዘሎ። ኣብ ኒጀር ልዕሊ 1500 ወተሃደራት ኣዋፊራ ዘላ ፈረንሳ፣ ድሕሪ እቲ ብ26 ሓምለ ኣብ ኒጀር ዝተኻየደ ዕልዋ፣ ኣብ ልዕሊ እቲ ዕልዋ ዘካየደ ወተሃደራዊ ጉጅለ ስጉምቲ ከም ትወስድ ከተጠንቅቕ ጸኒሓ እያ። ንምንቅስቓስ ፈረንሳ ዝኾነነ መንግስቲ ኒጀር፣ ምስታ ኣውሮጳዊት ሃገር ዝጸንሖ ወተሃደራውን ጸጥታውን ሽርክነት ከም ዝሰረዞ ዝዝከር እዩ። በዚ ኸኣ ፈረንሳ ወተሃደራዊ ህላዌ ኣብ ኒጀር ኣብ ሓደጋ ኣትዩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ፈረንሳ ኣብ ኒጀር ጥራይ ዘይኮነ ኣብ ማልን ቡርኪና ፋሶን እውን ተሪር ተቓውሞታት ክገጥማ ጸኒሑ ኣሎ። እታ ሃገር ብትእዛዝ መንግስቲ ማሊ ኣብታ ምዕራብ ኣፍሪቃዊት ሃገር ኣዋፊራቶ ዝጸንሐት ሰራዊታ ምስሓባ ዝዝከር እዩ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ጸጥታዊ ጸገማት ምዕራብ ኣፍሪቃ ብቐንዱ ኸኣ ዞባ ሳሕል ኮይኑ ከም ዘሎ ጸብጻባት የረድኡ። ኣንጎላን ብራዚልን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ዝተበጽሐ ትማሊ 25 ነሓሰ ኣብ ኣንጎላ ምብጻሕ ዘካየደ ፕሬዚደንት ብራዚል ሉላ ዳ ሲልቫ ምስ ኣንጎላዊ መዘኑ ፕሬዚደንት ጆዋ ሎሬንኮ ተራኺቡ ዝተዘራረበሉ ኣጋጣሚ እዩ። ኣብቲ ርክብ ክልቲኣተን ሃገራት ኣብ ጽላት ሕርሻ ክተሓጋገዛን መጠን ንግዳዊ ምልውዋጥ ንምዕባይ ብዕቱብ ክሰርሓን ተረዳዲአን ኣለዋ። ብዘይካዚ ኣንጎላን ብራዚልን ኣብ ምግታእ ክሊማዊ ነውጺ ብቐንዱ ኸኣ መዕቀብ ኣከባቢ ክተሓጋገዛ ምዃነን ኣፍሊጠን ኣለዋ። መንግስቲ ፈረንሳ ከቢድ ክሳራታት ከም ዘጋጠሞ ንዝጥቀስ ኢንዳስትሪ ነቢት ንምድጋፍ ናይ 200 ሚልዮን ዩሮ ድጎማ ከም ዝገብር ኣፍሊጡ። መንግስቲ ፈረንሳ ነቲ ስጉምቲ እዚ ክወስድ ዝተገደደ ተኸሲቱ ዘሎ ቁጠባዊ ዝቕባበ ዘስዓቦ ናህሪ ዋጋታትን ክብደት መነባብሮን ጠለብ ፍርያት ነቢት ብምንቁልቋሉ ኣብቲ ሓደ ካብ ቀንዲ ምንጪ ሕርሻዊ ፍርያት ናይቲ ሃገር ንዘጋጠመ ክሳራታት ንምሕዋይ እዩ። ብመሰረት መንግስቲ ፈረንሳ ኣውፂእዎ ዘሎ ውጥን ኣብተን ከቢድ ክሳራ ዘጋጠመን ትካላት መፍረ ነቢት ብርኪ ክዕድግ ምዃኑ ኣነጺሩ ዘሎ። ገለ ክፋል ካብቲ ተሰሊዑ ዘሎ ድጎማ እተን ትካላት ንፍርያተን ናብ ናይ ጽሬት ፈሳስን ጨናን ኣብ ምምስራሕ ከም ዝውዕል ሚኒስትሪ ሕርሻ ፈረንሳ ኣፍሊጡ። ኣብዚ ዓመት እዚ ጠለብ ነቢት ኣብ ኢጣልያ ብ7 ሚእታዊት፣ ኣብ እስጳኛ ብ10 ሚእታዊት፣ ኣብ ፈረንሳ ብ15 ሚእታዊት፣ ኣብ ጀርመን ብ22 ሚእታዊት፣ ኣብ ፖርቱጋል ከኣ ብ34 ሚእታዊት ከም ዘንቆልቆለ ስታቲስቲካውያን ጸብጻባት የነጽሩ። ሓያሎ ሃገራት ኣውሮጳ ቅጥዕታት ምቁጽጻር ለበዳ ኮሮና ቫይረስ፣ ኲናት ዩክሬንን ብኡ መሳሚሰን ኣብ ልዕሊ ሩስያ ዝወሰኖ እገዳን ኣብ ልዕሊ ቻይና ዝወሰኖ ንግዳዊ ማሕንቆን ምውሳኽ ዓለማዊ ሙቐት ዝመንቀሊኡ ምዃኑ ዝግለጽ ክሊማዊ ነውጽን ብዝጠንቁ ቁጠበአን ብኸቢድ ተጸልዩ ከም ዘሎ ጸብጻባት ይሕብሩ። ኣብ ደሴታዊት ሃገር ማዳጋስካር ሎሚ 26 ነሓሰ መኽፈቲ ስነ ስርዓት ግጥማት ደሴታውያን ሃገራት ሰላማዊ ውቅያኖስ ኣብ ዝቀናዓሉ ዝነበረ ስታድየም ብዘጋጠመ ሓደጋ ጽቕጥቅጥ ብውሕዱ 12 ሰባት ሞይቶም። በቲ ኣስታት 50,000 ተዓዘብቲ ናብቲ ኣብ ርእሰ ከተማ ኣንታናናሪቮ ዝርከብ ሃገራዊ ስታድየም ንምእታው ኣብ ዝፈተነሉ ብዝተፈጥረ ጽቕጥቅጥ ካልኦት 80 ከም ዝቖሰሉ ዝሓበሩ ሰብ መዚ ናይቲ ሃገር ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ኣብቲ መኽፈቲ ስነ ስርዓት ዝተረኽበ ፕሬዚደንት ማዳጋስካር ኣንድሪ ራጆሊና ንስድራ ግዳያት ናይ ጽንዓት ይሃብኩም መልእኽቲ ብምትሕልላፍ እቲ ፍጻመ ክምርመር ኣዚዙ ኣሎ። ማዳጋስካር እተአንግዶ ዘላ ግጥማት ደሴታውያን ሃገራት ሰላማዊ ውቅያኖስ ክሳብ 3 መስከረም ክቕጽል እዩ። ኣብ 2019 ማዳጋስካር ኣብ ዘአንገደቶ ተመሳሳሊ ውድድር ብዘጋጠመ ተመሳሳሊ ሓደጋ 15 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ክቡራትን ክቡራንን፣ ንሰዓት ዝተዳለወ ዜናዊ መሰናዶና ንምዛሙ ቀንዲ ነጥብታት ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ካብ ናይ ደቡብ ኣፍሪቃ መገሽኡ ተመሊሱ። ኣብ ንኡስ ዞባ ባረንቱ ንሓረስቶት ኣልማዕቲ ጀራዲን ኣብ ምድላው ባህርያዊ ድኹዒ ዘተኮረ ኣስተምህሮ ተዋሂቡ። ኣብ ዞባ ማእከል 141 መንእሰያት ብምሕደራን መሪሕነትን ሰልጢኖም። ቻይና ገስጋስ ምዕባለታት ሃገራት ኣፍሪቃ ንምድጋፍ ተበግሶ ከም ትወስድ ፕሬዚደንት ሺ ጂንፒንግ ሓቢሮም። ሰራዊት መንግስቲ ሶማልያ ቀንዲ መናሃርያ ጉጅለ ኣልሸባብ ንዝኾነት ከተማ ከም ተቖጻጸራ ኣፍሊጡ። መንግስቲ ኒጀር ኣምባሳደር ፈረንሳ ኣብ ውሽጢ 48 ሰዓታት ካብ ሃገሩ ክወጽእ ኣዚዙ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ቀዳም 26 ነሓሰ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።